ናይ እግዚኣብሔር ቃል ክዛረብ ከሎ፣ ሙሉእን ጽቡቕን ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብለና። ስለዚ ኩሉ ጽቡቕ ኣብ ህይወትና ዝመጽእ ዘበለ ዋንኡ እግዚኣብሔር ባዕሉ እዩ። ደቂስና ምትሳእና ዋንኡ እግዚኣብሔር እዩ። ስለዚ ኢና ኸዓ ዕለት ዕለት ኣብ ቅድሚ እግዚኣብሔር ብምሉእ ምርዳእ ኮይንና ንኣምላኽ ክነመስግኖ ክብሪ ክንህቦ ዝግብኣና። እግዚኣብሔር ይመስገን። ኩልኹም ናይ እግዚኣብሔር ቤተሰብ ኣብ ዘለኹሞ ናይ እግዚኣብሔር ሰላም ምሳኹም ይኹን። ከመይ ቀኒኹም? ሎሚ ድማ እግዚኣብሔር ናብ ዘዳለወልና ናይ ቃል እግዚኣብሔር ግዜ ክንሓልፍ ኢና። ኣቐዲምና ክንጽሊ ክሓተኩም እየ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ክብሪ ንበካ ኣለና ዘላለማዊ ኣምላኽ እግዚኣብሔር። ስምካ ጽኑዕ ግንቢ እዩ፣ ጻድቕ ድማ ጎዩ ናብኡ ይዕቁብ እሞ እግዚኣብሔር፣ ንሕና እውን ኣብ ህይወትና ስምካ ከም ምዃኑ ዝጠዓምና ህዝቢ ኢና እሞ፣ እቲ ዘማራይ ድማ እግዚኣብሔር ሰናይ ምዃኑ ጣዕሙን ረኣዩን ከም ዝበለ ብዓይንትና ዝረኣናካ፣ ኣብ ህይወትና ጣልቃ ክትኣቱ ከለኻ ዝረኣናካ ህያው ኣምላኽ ኢኻ እሞ እግዚኣብሔር ዘበናት ስለ ዘይለወጠካ፣ ሎሚ እውን ኣብ ልዕሊ ኩነታት ኮይንና እግዚኣብሔር ኣቦ ክነመስግነካ ዕድል ስለ ዝሃብካና ተመስገን። እግዚኣብሔር ሓይሊ ህይወተይ፣ ንእግረይ ንመንገደይ ዘጣጥሕ ኣምላኽ፣ ነጋረይ ከም ናይ ኣእራብ ዝገብር፣ ኣብ ብርሃን ክመላለስ እየ ኢሉ ከም ዝበለ እግዚኣብሔር ኣምላኽ ወይ ንስኻ ብርሃን ናይ ህይወትና ኢኻ እሞ ስምካ ይባረኽ። ሎሚ ድማ እግዚኣብሔር እዚ ወጋሕታ እዚ ካባኻ ስለ ዝኾነልና፣ ከምቲ ክንዝምሮ ዝጸናሕና ንስኻ ኣምላኽ ሓርነት ኢኻ፣ ኣምላኽ ብርሃን ኢኻ፣ ኣምላኽ ህይወት ኢኻ፣ ኣምላኽ ምስግጋር ኢኻ እሞ እግዚኣብሔር ኣቦ ነመስግነካ ኣለና። ኣምላኸይ ሕጂ እውን እዚ ከተማ እዚ፣ እዚ ቦታ እዚ ኩሉ ንስኻ ክትቆጻጸሮ፣ ብናይ መንፈስካ ህልውና ኩልንትናና ክትቆጻጸሮ እግዚኣብሔር ኣምላኽ ይጽሊ ኣለኹ። በዛ መዓልቲ እዚኣ እግዚኣብሔር ሰብ ኣብ ዝሃለወ ይሃሉ፣ ኣብ ዘለዎ ኩነታት እግዚኣብሔር ኢድካ ንምድሓን ሓጻር ስለ ዘይኮነት፣ ኣብ ዘለዎ ስፍራ ክትድህስሶ ይጽሊ ኣለኹ። ኣምላኻዊ ምድህሳስ ክኸውን፣ መለኮታዊ ምድህሳስ ክኸውን፣ መለኮታዊ ምብጻሕ ክኸውን እግዚኣብሔር ኣምላኽ፣ ናይ ሰብ ኩነታት ዝዓጅበካ እግዚኣብሔር፣ ናይ ሰብ ብኽያትን እህህታን ግዲ ዝብለካ እግዚኣብሔር፣ ኣብ ዘለዎ ኩነታት ንስኻ ክትርከበሉ ይጽሊ ኣለኹ። ርሕቀት ኣይርሕቀካን እዩ እግዚኣብሔር ኣምላኽ ወይ ጸልማት ኣይጽልምተካን እዩ እግዚኣብሔር ኣምላኸይ። ሎሚ ክትረኽቦ በኢየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ኣምላኽ ሆይ፣ ኣብ ኤርትራ ምድርና ዘሎ ኩነታት ንስኻ ትፈልጥ ኢኻ። ኣብ ጎረቤትና ሃገር ኢትዮጵያ ዘሎ ኩነታት ትፈልጥ ኣለኻ እግዚኣብሔር። ውግእ ንዋላ ሓደ ጠቒሙ ኣይፈልጥን እዩ፣ ሰብን ህይወትን ግና ይበልዕ እዩ። ኣምላኸይ፣ ሎሚ ኢድካ ክትዝርጋሕ ይጽሊ ኣለኹ። ናይ ክልተ ዘይተሰማምዑ ኩነታት እግዚኣብሔር ኣድራሽኡ ክተጥፍኦ ይጽሊ ኣለኹ። ኣብ መንጎ ክጠፍእ እግዚኣብሔር ሰብ ኣይትሕደግ። ሎሚ ምሕረትካ ጣልቃ ክኣቱ ይጽሊ ኣለኹ። ብኢየሱስ ክርስቶስ ስም ሰማያዊ ሰላም ክመጽእ እግዚኣብሔር ኣቦ፣ መፍትሒ ክተምጽእ እግዚኣብሔር ኣቦ፣ ቋንቋም ኣብ ዝተደባለቐ ህዝቢ እግዚኣብሔር ምስምማዕ ክትገብር እሞ ሰላምን ምድሓንን ህይወትን ክኸውን እግዚኣብሔር፣ ልዕሊ ኩሉ ድማ ወንጌል ክርስቶስ ኢየሱስ ብዘይ ምኽልካል መታን ክሰፍሕን መታን ክስበኽን መታን ክዓብን እግዚኣብሔር ህልውናኻ መታን ኣብ ሃገራት ኩሉ እግዚኣብሔር ክዓዝዝንሲ ሎሚ ብኢየሱስ ክርስቶስ ስም በዚ ምሕረት እዚ ክትጋሃድን ክትግለጽን ይጽሊ ኣለኹ። ኣቤት እግዚኣብሔር ኣምላኸይ፣ ንሰብ ካብ ፍርሃት ተውጽኦ በይንኻ ንስኻ ኢኻ እሞ ሎሚ ረድኤትካ ከም ዝናብ ክዘንብ ይጽሊ ኣለኹ። እዚ ግዜ፣ እዚ ቦታ፣ እዚ መዓልቲ እዚ እግዚኣብሔር ኣምላኽ፣ እዚ ከተማ እዚ ፈጺምካ ክትቆጻጸሮ ይጽሊ ኣለኹ። ምሉእ ሰላም ካባኻ ጥራይ ኢና ንረኽቦ እግዚኣብሔር ኣምላኸይ። ናይ ውሽጢ ዕረፍቲ ካባኻ ጥራይ ዝመጽእ እሞ ሎሚ ናባኻ ኣንቃሪርና ንጥምት ኣለና እግዚኣብሔር። ነፍሰይ ንእግዚኣብሔር ተስፋ ግበሪ ከም ዝበለ ሎሚ ናባኻ ተስፋ ንገብር እግዚኣብሔር። ንስኻ ኢኻ እግዚኣብሔር ሰላምናን ምንጪ ኩሉ ጽቡቕናን እሞ ናባኻ ንጥምት ኣለና እግዚኣብሔር። ኣምላኸይ እግዚኣብሔር፣ ህልውናኻ ንኹልንትናና ድማ ክቆጻጸሮ፣ ሎሚ ናይ ቃልካ ደገታት ክኽፈት እሞ ምስትውዓል ክህበና እግዚኣብሔር፣ የማንና ካብ ጸጋምና ምፍላይ ክንክሎ፣ ነቲ ክቡር ካብቲ ሕሱር ምፍላይ ክንክሎ እግዚኣብሔር ኣምላኸይ፣ ኣዒንቲ ዝኸፍት ናይ ቃልካ ብርሃን እግዚኣብሔር ኣምላኽ ክመጽእ ብኢየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ኣምላኸይ፣ ዛንታ ክነዘንቱ ዘይኮነ፣ ኣብቲ ኣብ ቃልካ ውሽጢ ዘሎ ኣንጉዕን ስብሕን እግዚኣብሔር ህዝብኻ ሰትዩ ክጥጥዕ መታን ክለምልም መታን እግዚኣብሔር ኣምላኸይ፣ ማይ ከም ዝሰተየት ኣታኽልቲ ነብስኻ ክትልምልም እያ ከም ዝተባህለሉ ምልምላም ክኸውን መታን ብኢየሱስ ክርስቶስ ስም ናይ ቃልካ ክብሪ ክመጽእ ይጽሊ ኣለኹ። ብመንፈስ ቅዱስ ሓይሊ ዝኾነ ቃል እግዚኣብሔር ንሰብ ኣርዑቱ ዝሰብር ቃል ክኸውን እግዚኣብሔር ኣምላኽ ብኢየሱስ ክርስቶስ ስም ኣእዛንና ከምቲ ንሊድያ ድማ እግዚኣብሔር ናብቲ ጳውሎስ ዝብሎ ዝነበረ ቃል ክተድህብ ኣምላኽ ልባ ከፈተላ ከም ዝበለ ምኽፋት ልቢ ናትካ እሞ እግዚኣብሔር ብኢየሱስ ክርስቶስ ስም ሎሚ እዚ ድምፂ እዚ ኣብ ዝበፅሖ ዘበለ ኩሉ እንሆ ልቢ ሰብ ክኽፈት ይፅሊ ኣለኹ። ክብሪ ኩሉ ንዓኻ ይኹን እግዚኣብሔር ኣምላኽ። ዝቃወመና ዘበለ ኩሉ ብኢየሱስ ብኢየሱስ ክርስቶስ ስም ነፍርሶ ኣለና። እግዚኣብሔር ኣምላኽ መንፈሳዊ ኣሰራርሓ፣ መናፍስታዊ ኣሰራርሓ ዘበለ ኩሉ ንሰብ ዘደንዝዝ፣ ዘባዕዝዝ፣ ዘጥፍእ ዘበለ እግዚኣብሔር ኣምላኽ፣ ዘፍዝዝ ዘበለ፣ ተስፋውን ዘቑርጽ ዘበለ እግዚኣብሔር ብኢየሱስ ክርስቶስ ስም ሎሚ ክለዓል ይጸሊ ኣለኹ። ማግኔት ንሓጺን ከም ዘልዕሎ እግዚኣብሔር ሎሚ ናይ ስምካ ሓይሊ ክፉእ ዘበለ ከልዕሎ ይጽሊ ኣለኹ። ብኢየሱስ ክርስቶስ ስም ይልዓል እብል ኣለኹ። ክፉእ ዘበለ ብኢየሱስ ክርስቶስ ስም ተጸሪጉ ክጠፍእ ይጽሊ ኣለኹ። ሰማያት ብመንፈስካ ይጸሪ ከም ዝተባህለ፣ ኢድካ ነቲ በራድ ገበል ወግኣቶ ከም ዝተባህለ፣ ኢድካ ሎሚ ድማ ንክፉእ ዘበለ ክትወግኦ ይጽሊ ኣለኹ። ብኢየሱስ ክርስቶስ ስም ክፉእ ዘበለ ይወግኣ ንዘለኣለም። ናይ ሰብ ሓርነት ትደሊ እግዚኣብሔር፣ ሰላም ንኹሉ ሰብ ክኸውን ይጽሊ ኣለኹ። ኩሉ ክብሪ ንኣኻ ይኹን፣ ኣብ ሰማይን ኣብ ምድርን ይግባኣካ ስለ ዝኾነ ተመስገን። ብኢየሱስ ክርስቶስ ክቡር ሽም ጸለኹ። ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ክብሪ ንእግዚኣብሔር ይኹን። እግዚኣብሔር ድማ ዘመን ከምጽእ እዩ። ፊት ንፊት ኮይና ናይ እግዚኣብሔር ቃል ንካፈለሉ ግዜ ክበና እግዚኣብሔር ይመስገን። ብኹሉ ግን እግዚኣብሔር ይመስገን ዕድል ስለ ዝሃበና። ሎሚ ዘካፍለኩም ቃል ኣዝዩ ፍሉጥ ዝኾነ ናይ መጽሓፍ ቅዱስ ክፍሊ ወንጌል ዮሃንስ ምዕራፍ 11 ኢና ክንርኢ። እግዚኣብሔር ይመስገን። ኣብኡ ዘሎ ታሪኽ ብዙሕ መንገዲ ዝተዘርበሉ፣ ብብዙሕ መንገዲ ድማ ዝተምሃረሉን ዝተሰብከሉን ክፍሊ፣ ኣዝዩ ጥዑም ዝኾነ፣ ብኡ ድማ ናይ እግዚኣብሔር ስራሕ ዝተሰርሐ ክፍሊ እዩ። ምዕራፍ 11 ወንጌል ዮሃንስ። እዚ ምዕራፍ እዚ ካብተን ካልኦት ወንጌላት፣ እዚ ወንጌል ዮሃንስ ካብተን ካልኦት ወንጌላት ፍልይ ዝበለ ዕላማን ምርኣይን ሒዙ ዝተጻሕፈ መጽሓፍ እዩ። ምኽንያቱ እቶም ካልኦት ወንጌላት እንድሕር ርኢናዮም፣ የሱስ ክርስቶስ እንታይ ከም ዝገበረ እዮም ዝነግሩና። የሱስ ክርስቶስ ሕሙማት ከም ዘሕወየ፣ የሱስ ክርስቶስ ኣጋንንቲ ዝኣሰሮም ከም ዝፈትሐ፣ የሱስ ክርስቶስ ከምዝን ከምትን ከም ዝገበረ፣ ብብዙሕ ተኣምራት ድማ ይመላለስ ከም ዝነበረ ይነግሩና። ዮሃንስ ግና ፍልይ ብዝበለ ኣጠማምታ እዩ ጽሒፉልና ዘሎ። እቲ ከምኡ ዝገበረ መን እዩ እዩ ዝብለና እሱ። የሱስ መን ምዃኑ እዩ ዝነግረና። እቲ ተኣምራት ገይሩ ዝበሃል ዘሎ መን እዩ እዩ ዝነግረና ንሱ ማለት። ስለዚ እቶም ሰለስተ ቅድሚኡ ዘለዉ ወንጌላት ኣዝዮም ተመሳሰልቲ እዮም። እዚ ወንጌል እዚ ግና ፍልይ ዝበለ እዩ ማለት እዩ። እግዚኣብሔር ይመስገን። ስለዚ ኣብዚ ወንጌል ዮሃንስ ሸውዓተ ዝኾኑ ተኣምራታት ጽሒፉ ኣሎ። ሸውዓተ ተኣምራት። እዚ ናይ ምዕራፍ 11 ናይ ኣልኣዛር ካብ ሞት ምትንሳእ ሻውዓይ ክኸውን ከሎ ግን ሸውዓተ ጥራይ ይጽሒፉልና። ኣብ መጨረሽታ ክጽሕፍ ከሎ ከምዚ ኢሉ፣ የሱስ ክርስቶስ ዝገበሮ፣ ኣብዚ ምድሪ ዝገበሮ ተጻሒፉ እንተዝኸውን ነይሩሲ፣ ናዛ ምድሪ እዚኣ ቀለምን ወረቐትን ዘበለ ኩሉ ኣይምኣኸሎን ነይሩ። ግን ንስኻትኩም ንሱ ወዲ ኣምላኽ ምዃኑ ኣሚንኩም ህይወት መታን ክትረኽቡና እዚ ተጻሒፉልኩም ኣሎ ኢሉ ንህይወት ዝኣክል ዘበለ ጽሒፉልና ማለት እዩ። እግዚኣብሔር ይመስገን። እቲ ቃል ነንብቦ። እግዚኣብሔር ይመስገን። ወንጌል ዮሃንስ ምዕራፍ 11። ግዜ ወሲድና ኮፍ ኢልና ክነንብቦ ንኽእል ኢና፣ ግን ካብ 17 ከንብቦ እየ። ሽዑ ኢየሱስ መጸ፣ ኣብ መቓብር ኣርባዕተ መዓልቱ ገይሩ ረኸቦ። ምቕራብ ቢታንያ ንየሩሳሌም ኣስታት 15 ስታድዮስ ኣቢሉ እዩ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ የሱስ ሰሚዓ ክትቅበሎ ወጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ፣ "የሱስ ጐይታይ፣ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ። ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ" በለቶ። የሱስ ድማ፣ "ሓውኺ ክትስእ እዩ" በላ። ማርታ ድማ፣ "በታ ዳሕረይቲ መዓልቲ ብትንሳኤ ከም ዝትንስእሲ እፈልጥ ኣለኹ" በለቶ። የሱስ ከኣ፣ "ትንሳኤን ህይወትን ኣነ እየ። እቲ ብኣይ ዝኣመነስ እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" በላ። ክብሪ ንየሱስ ይኹን። ስለዚ ናይ የሱስ ክርስቶስን ናይ ማርያምን ማርታን ኣልኣዛር ሓወን እቲ ዕርክነቶም፣ ዝምድናኦም፣ ሕውነቶም፣ ፍቕሮም ፍልይ ዝበለ እዩ። ጎይታ ኢየሱስ ክርስቶስ ናብዚ ቤት እዚ እናኸደ ምስኦም ግዜ ምሕላፍ ልምዲ ነይርዎ እዩ። ስለዚ ኣብቲ ቀዳማይ ቁጽሪ ክንሪኦ ከለና ኣብ ቢታንያ ኣብቲ ዓዲ ማርያም ሓብታ ኣልኣዛር ስሙ ሕሙም ሰብኣይ ነበረ። ማርያም እታ ንጎይታ ቅዱይ ቅብኢ ዝለኸየቶ ብጸጉሪ ርእሳ ኣእጋሩ ዝደረዘቶ እያ። እቲ ሕሙም እውን ኣልኣዛር ሓዋ እዩ። ስለዚ እተን ኣሓቱ ንጎይታ፣ "እቲ እተፍቅሮ እንሆ ሓሚሙ ኣሎ" ኢለን ናብ ኢየሱስ ለኣኻ። መን ሓሚሙ ኣሎ? እቲ እተፍቅሮ። ስለዚ ጎይታ ኢየሱስ ክርስቶስ ኣዝዩ ዘፍቅሮ ኣልኣዛር ሓሚሙ ከም ዘሎ ሰሚዑ። ስለዚ ናይዚ ቤተሰብ እዚ ናይ ጎይታ ኢየሱስ ክርስቶስን ሕውነቶም ጥልቕ ዝበለ እዩ። ስለዚ ከምቲ ናተን መልእኽትን ከምቲ ዘለዎም ምቅርራብን ጎይታ ኢየሱስ ክርስቶስ ብፍጥነት ኣብቲ ገዛ መጺኡ ከይሞተ ከሎ፣ ግን ኣብ ሕማሙ ከሎ ከምቲ ንኻልኦት ዝገበሮ ካብ ሞት፣ ኣብ ሞት ከይበጽሐ ካብ ሕማም ክፍውሶ ነይርዎ። ግን እግዚኣብሔር ኣምላኽ ኣይጋገን እዩ ኣብ ስርሑ። ጎይታ ኢየሱስ ክርስቶስ እዚ መልእኽቲ እዚ ብግህዶ ብንጹር ላውድ ኤንድ ክሊር ዝኾነ መልእኽቲ በጺሕዎ ክነሱ ኣብታ ዘለዋ ገና ካልእ ክልተ መዓልቲ ጸኒሑ ይብለና። እንታይ ነገር እዩ እዚ? የፍቅሮ ዶ ኣይኮነን እዩ? ምስኦም ዶ ኣይበልዐን ኣይሰተየን እዩ? ኣብ ቤቶም ዶ ኣይኣተወን ኣይወፀን እዩ? እንታይ ደኣ መልእኽቲ በጺሕዎ ከሎሲ ስለምንታይ ደኣ ኣሉ ከምኡ ዝድንጉ? ንሱ ናቱ ኣሰራርሓ ስለ ዘለዎ። ግን ስጋ ሕጂ እንታይ ገብሮም? የፍቅሮም እዩ፣ ይፈትዎም እዩ። እቲ መልእኽቲ ባዕሉ እውን የነጽር ኣሎ። እቲ ተፍቅሮ ኣልኣዛር፣ እቲ ተፍቅሮ ኣዚኻ ትፈትዎ ኣልኣዛር ንሱ ሓሚሙ ስለ ዘሎ ቀልጢፍካ ብጻሕ። እዚ ሕማሙ ዝምሕር ዓይነት ሕማም እውን ኣይኮነን። ክመውት ስለ ዝኽእል ቀልጢፍካ ብጻሕ። ጎይታ ኢየሱስ ክርስቶስ ሰሚዑ ክነሱስ ጸጥ። ኣምላኽ ጸሎት ጸሊና ኣብ ቅድሚኡ ተንበርኪኽና ጾም እውን ወሲኽናሉ ዘይሰማዓና ዝመስለና እዋናት ኣዝዩ ብዙሕ እዩ። መሲልና እምበር ከምኡ ኣይኮነን። ምኽንያቱ ዓይንቲ እግዚኣብሔር ናብ ጻድቃን፣ ኣእዛኑ ድማ ናብ ጸሎቶም ይብለና፣ ኣእዛኑ ድማ ናብ ኣውያቶም ይብለና። ስለዚ ክንጽልል ክንእውን ከለና እግዚኣብሔር ኣምላኽ ገና እኳ ቃላት ኣብ ኣንደበትና ከየለ ከሎ ሓሳባትና ኩሉ ዘንብብ ኣምላኽ ስለ ዝኾነ ከይተዛረብና ከለና እግዚኣብሔር ድምፅና ዝሰምዕ ኣምላኽ እዩ። ግን ንሱ ኣምላኽ እዩ፣ ንሕና ኸዓ ሰብ ኢና። ንሕና ሰብኣዊ ኣቆጻጽራ ኣለና፣ ንሱ ግና እግዚኣብሔራዊ ኣቆጻጽራ ኣለዎ። ንሱ እንታይ ክገብር ከም ዘለዎ ዝፈልጥ ኣምላኽ እዩ። መኻር ኣየድልዮን እዩ፣ ማዕድ እውን ኣየድልዮን እዩ፣ ከይበላሾ ኢሉ እውን ስግኣት ዝነግሮ ኣየድልዮን እዩ። ንሱ እንታይ ከም ዝገብር ዝፈልጥ ዓብዪ ኣምላኽ ስለ ዝኾነ ጎይታ ኢየሱስ ክርስቶስ እምበኣር ጸጥ ክብል ከሎ ንርኢ። ኣይ ንሕና ኢና እምበር ንሱስ ለካ ከምኡ ኣይኮነን። ኣብ ሽግርና ዘይመጸ፣ ኣብ ጸበባና ዘይመጸ፣ ኣብ ብኽያትና ዘይመጸ እንታይ ደኣ ኣሎ እሞ? ግዲ እቲ የፍቅረኩም እየ ዝብለና ዝነበረስ ኣፋዊ እዩ። ኖ፣ ከምኡ የብል እዩ፣ ከምኡ የብል እዩ። ስለዚ እዘን ኣሕዋት እዚኣተን እምበኣር እንታይ ኮይነን ኣለዋ? ናይ ተስፈን መጠረሽታ በጺሐን እየን። ናይ ተስፈን መጠረሽታ ተጸንቂቑ ተወዲኡ በቃ። ትፈልጡ ዲኹም እግዚኣብሔር ኣምላኽ እዛ ነጥቢ እዚኣ ይደልያ እዩ። ናይ ሰብ በቃ እግዚኣብሔር ደስ ዘብሎ ነገር እዩ። በቃ እሞ መጺኡ ክፈውሶ ተስፋ ጌርና ኔርና። ኣይመጸን፣ ኣይሓወየን፣ ሞይቱ በቃ። እሞ ከምቲ ንቡር በቃ ይቀበር። ስለዚ ኣልኣዛር ሓሚሙ፣ ሞይቱ፣ ተቐቢሩ፣ ተወዲኡ ታሪኽ። እዚአን ሰባት እዚአን ንኣምላኽ ዘፍቅራ ዶ ኣይኮናን እየን? እዚአን ሰዓብቲ ጎይታ ኢየሱስ ዶ ኣይኮናን እየን? ደሓር ከም ዝነገረቶ፣ እወ ንስኻ እቲ ከም ናብ ዓለም ክመጽእ ዘለዎ መሲሕ ምዃንካ እኮ ይኣምን እየ። ንስኻ ተላኢኽካ ከም ዝመጻእካ፣ እዚ ኩሉ እኮ ናይ ኣመንቲ እምነት እኮ ኣለውን። እንታይ ደኣ ኮይነን እሞ? ሎሚ ኣምላኽ ከጽርዮ ዝደለየ ነገር ኣሎ ማለት እዩ። ገለ ክገብሮ ዝደለየ ነገር ኣሎ። ትዝክሩ ዲኹም ጎይታ ኢየሱስ ክርስቶስ እዚ መልእኽቲ ምስ በጽሖ ከምዚ ኢሉ፣ ኣሃ፣ እዚ ሕማም ናይ ኣልኣዛር መወዳእቱ ሞት ኣይኮነን። ማለት በቲ ብሰብ ዝትርጎም ሞት፣ ሞት እዩ ብርግጽ፣ ግን እዚ ሞት ኣይኮነን። እዚ ወዲ ኣምላኽ ብኡ መታን ክኸብር፣ ንኽብሪ እግዚኣብሔር ዝኸውን ሕማም እምበር ሞት ኣይኮነን። ስለዚ መጠረሽኡ ክሳዕ ዝበጽሕ ክጸንሕ ኣለኒ። ፈልጡ፣ ጎይታ ኢየሱስ ክርስቶስ ብምርሒት መንፈስ ቅዱስ እዩ ዝመላለስ። ዝተቐብአ ስለ ዝኾነ፣ ክርስቶስ ማለት ቅቡእ ስለ ዝኾነ፣ ቅብኣት እንተለካ ብምርሒት ኣምላኽ ስለ ትኸይድ ማለት እዩ። ስለዚ ጸጥ ክብል ከሎ፣ ናይ ኣምላኽ ግዜ፣ ናይ መንፈስ ቅዱስ ግዜ ተስእ ክብሎ ከሎ ዝተስእ ጎይታ እዩ ንሱ። ኣብነት ናይ ኩላትና ስለ ዝኾነ፣ ጎይታ ኢየሱስ ክርስቶስ ዝክሩ ኢኹም። መንፈስ ቅዱስ ኣብ ልዕሊኡ ክጥመቅ ከሎሲ፣ መንፈስ ቅዱስ ኣብ ልዕሊኡ መጺኡ ክነሲ፣ እቲ ኣብ ልዕሊኡ ዝወረደ መንፈስ ድማስ ንየሱስ ናብ በረኻ መርሖ ይብለና። ከመይ ኣቢሉ ናብ በረኻ፣ ናይ ምድረ በዳ፣ ናብ ኣጻምእን ናብ ብዙሕ ሽግርን ዘለዎ ክመርሕ ይኽእል? ኪንኡ ናይ እግዚኣብሔር ዕላማ ስለ ዘሎ እዩ። ግን ሕጂ እውን ናይ እግዚኣብሔር መንፈስ ኣብዚ ኩነታት እዚ ተቆጻጻርን ላዕለዋይን ስለ ዝኾነ፣ ጎይታ ኢየሱስ ክርስቶስ፣ እቲ ሰብ ኮይኑ ዝመላለስ ዘሎ ጎይታ ኢየሱስ ክርስቶስ ነዚ ነገር እዚ ዝስዕብ ዘሎ እዩ። ክብሪ ንየሱስ ይኹን። እዋ፣ እዚ ሰብ እዚ ተኣምራት ገይሩ እዩ። ሕሙማት ፈዊሱ እዩ። እኳ ንገሊኦም፣ ኣይ፣ ናብ ገዛይ ክትመጽእ ብቕዓት ዘለኒ ሰብ ስለ ዘይኮንኩሲ፣ ግን እቲ ቃልካ ስልጣን ስለ ዘለዎ ጥራይ፣ በቃ፣ ሓንቲ ቃል ተዛረብ እምበር ሓዊ እዩ ኢሎሞስ፣ ኣሚኖሞስ፣ በቃ፣ ሓዊ ኣሎ ምስ በሎሲ፣ ሓዊ እዮም እዮም እኮ። እንታይ እሞ እንድሕር ዘይጠዓሞሲ ብዙሕ ማይላት ተዛዊሩ ናባና ክመጽእ እኮ ኣየድልየን። እንታይ ኮይኑ እሞ ኣብኡ ከሎ ናይ ፈውሲ ቃል፣ ኣልኣዛር ኣብ ዘለኻዮ ተፈወስ ዘይበሎ? እንታይ ደኣ ኣለና እሞ ክንብሎ? እቲ ቃል ኣውፂኻ ምፍዋስ እኳ በቒቕልና ይመስል። ናይ ማርያምን ማርታን ኣገላልጻ እዩ። እዚ ዶ ኣይኮነን እቲ ንማይሲ ናብ ወይኒ ዝቐየረ? እንታይ ጨንቆ? ገለስ ሽግር ኣሎ። እዚ ዶ ኣይኮነን እቲ ንብዙሕ ዓመታት ኣብታ መልኣኽ መጺኡ ነቲ ማይ ከንቀሳቕሶ ዝጸባበ ዝነበረ፣ ግን ናብኡ ዝወስዶ ሰብ ስለ ዘየለ፣ መጠረሽኡ ሕማም ዝኾነ ግን መጺኡ ክትሓዊ ዶ ትደሊ ኢኻ ኢሉ ዓራትካ ኣልዕል እሞ ኪድ ዝበሎ፣ እዚ ዶ ኣይኮነን? እዚ ዶ ኣይኮነን ኣብቲ ኣሽሓት ህዝብታት ዝስዕቦ ነይሩሲ፣ ከይዶም ዓዲጎም ክበልዑ ክሰትዩ ስለ ዘይክእሉ፣ ንሱ ዶ ኣይኮነን ነተን ሒደት እንጀራን ነተን ሒደት ዓሳታትን ኣባዚሑሲ ን5000 ዝኸውን ህዝቢ ዝመገበ? እንታይ ጨንቆ ናብ ኣልኣዛር መጺኡ ከይፍውሶ? እዚ ዶ ኣይኮነን ከ ምስ መሰየ ማይ ማይ እናገበረ ዝመጸ ናብቶም ደቀ መዛሙርቱ? ኣብ ልዕሊ ማይ ክኸይድ ዘይጨነቆ እዚ ዶ ኣይኮነን? እንታይ ደኣ ኣሎ ኮይኑ ሎሚ ኣብ ኣልኣዛር በጺሑ ከምዚ ኮይኑ? ቀቅድሚ እዚ ምዕራፍ ድማ ኣብ ታሽዓይ ምዕራፍ እንተ ደኣ ርኢናዮ እንታይ ገይሩ ኣሎ? ብዕውሩ ዝተወልደ ሰብኣይ እንታይ ገይርዎ ኣሎ? ንመጀመርታ ግዜ ምርኣይ ከም ዝሃቦ። እዚ ዶ ኣይኮነን? ሎሚ ደኣ ኣብ ኣልኣዛር በጺሑ እንታይ እዩ ኮይኑ? ከምቲ ዓንተወይ ዝበልክዎ እዩ። ወዲ ኣምላኽ ብኡ ክግለጽ ስለ ዘለዎ፣ ወዲ ኣምላኽ ብኡ ክግሃድ ስለ ዘለዎ፣ ሎሚ ዘካፍለኩም ቃል እዚ እዩ። ናይ ክብሪ ጎይታ። ኣሜን ዶ ክሰምዕ? ናይ ክብሪ ጎይታ። እዚ ጎይታ እዚ ናይ ክብሪ ጎይታ እዩ። ደሓር ከምዚ ነገረ ከምዚ ኢሉ፣ እመን እሞ ናይ እግዚኣብሔር ክብሪ ክትርኢ ኢኺ ኢልዋ። ናይ ክብሪ ጎይታ። ስለዚ እታ ዘንበብናያ ቁጽሪ 17 ከምዚ ኢሉ፣ የሱስ ድማ መጸ ይብለና። ኣብ ከምዚ ዓይነት ካዮስ፣ ኣብ ከምዚ ዓይነት ነውጺ፣ ኣብ ከምዚ ዓይነት ተስፋ ምቑራጽ፣ ኣብ ከምዚ ዓይነት ጸልማት፣ ኣብ ከምዚ ዓይነት ብኽያት፣ ኣብ ከምዚ ዓይነት ኦሮማይ ከሎ የሱስ መጸ ይብለና። ምምጽኡ ኣይተርፎን እዩ ሓወይ ሓብተይ። ምምጽኡ ኣይተርፎን እዩ። ኣምላኽ ይመጽእ እሞ ስቕ ድማ ኣይብልን እዩ። ምምጽኡ ግን ኣይተርፎን እዩ። እምነት ኣለኒ ዝብል ሰብ እምበኣር ንምምጽኡ ኣለልዩ ክጸባበ ከም ዘለዎ እዚ ቃል እዚ ይምዕደናን ይመኽረናን ማለት እዩ። የሱስ መጸ ይብለና። ክብሪ ንየሱስ ይኹን። የሱስ መጸ። የሱስ መጸ። የሱስ መጸ። መን መጺኡ? ትማሊ፣ ቅድሚ ትማሊ ተኣምራት ዝገበረ። እዚ ደኣ እሞ ዝሓመሙ ነይሮም ተፈዊሶም። እዚ እኮ፣ እዚ ናተይ ጉዳይ እኮ፣ ሓሚሙስ፣ ሞይቱስ፣ ተቐቢሩስ፣ መሽሚሹን በስቢሱን ጨንዩን እኮ እዩ። ምምጽኡ እሞ እንታይ እዩ? ማርያምን ማርታን ብዙሓት ፈተውተን በቲ ዘጋጠመን ኩነታት፣ ምስቲ መስበርተን፣ ምስቲ ብኽያተን፣ ምስቲ ኩነታተን ዝሓበሩ ብዙሓት ኣብ ጎደበአን ዘለዉ ዓድታት መጺኦም፣ በቃ ኣጆኺ እንታይ እሞ ካብ ሰብ ንላዕሊ እዩ ገለ ኢሎም መጸናናዕቲ ገለ ዘጸንዑ ገለ መሊኦም እዮም ኣብቲ። ኢየሱስ ሓደ ካብኦም ኣይኮነን። የጸናኒዑ ሓደ ካብቶም መጸናናዕቲ ግን ኣይኮነን። ኣጆኻ ይብል እዩ፣ ግን ሓደ ካብቶም ኣጆኻ ዝብሉ ብጾት ኣይኮነን። እዚ መጺኡ ዘሎ ግና ፍልይ ዝበለ መጸናንዒ እዩ። እዚ መጺኡ ዘሎ ግና ፍልይ ዝበለ ደባሲ እዩ። እዚ መጺኡ ዘሎ ግና ፍልይ ዝበለ ታሪኽ ዝቕይር እዩ። እዚ መጺኡ ዘሎ ግና ስልጣን ኩሉ ኣብ ኢዱ ዝሓዘ፣ ኣብ ሰማይን ኣብ ምድርን ስልጣን ዘለዎ፣ ኣብ ልዕሊ ሞትን ህይወትን ስልጣን ዘለዎ እዩ መጺኡ ዘሎ። ሓደ ካብቶም ፈሪሳውያንን ጸሓፍትን፣ ሓደ ካብቶም ፈተውትን ኣይኮነን። እዚ መጺኡ ዘሎ ነገር ዝልውጥ ጎይታ እዩ። ዝመጽእ ዘሎ ሓደ ካብተን መፍቀርተን ጥራይ ኣይኮነን። ኪኖ ኣፍቂረካ ዝብል፣ ኪኖ ቃላት ዝኸይድ ፍቕሪ ዘለዎ። ማርያም ማርታ፣ ካብ ፍቕሪ ዝጎደልኩ መሲልኪ? ማርያም ማርታ፣ ካብ ሓልዮት ዝጎደልኩ መሲልኪ? ኖ፣ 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 ኖ። ናይ እግዚኣብሔር ሰዓት ሃለ፣ ሕጂ ግና መጽእ ኣለኹ። ሽዑ ኢየሱስ መጸ ይብለና። ሽዑ ኢየሱስ መጸ። ናበይ ገጹ ይኸይድ ኣሎ? ናብቲ ኦሮማይ ዝተባህለ ናይ መቓብር ስፍራ ግና ክኸይድ ከሎ ንርኢ። መጸ። ዝመጽእ ዘሎ ግና ፍልይ ዝበለ እዩ። ሓወይ፣ ሓብተይ፣ ምምጽኡ ኣይተርፎን እዩ። ኣብ ከመይ ኩነታት ከም ዘለኻ፣ ሰብ ኩሉ ኣብ ዓለም ዘሎ ኩሉ ዝተፈላለየ ቋንቋ፣ ዓሌት፣ ሕብሪ ቆርበት ዘለዎ፣ ዝተፈላለየ ባህሊ ዘለዎ፣ ዝተፈላለየ ዓይነት ኣልኣዛራት ኣለዎ። ናይ ጥዕናታት ኣልኣዛር ኣሎ፣ ኦሮማይ ዝበሃል፣ ክመውት የግዲ ዝበሃል ኣሎ። ናይ ውሉድ ኣልኣዛራት ኣሎ፣ ናይ ስራሕ ኣልኣዛራት ኣሎ፣ ናይ ገለ ኣልኣዛር፣ ዝተፈላለየ ዓይነት ዘለዎም ኣልኣዛራት ኣለዉ። ሎሚ እግዚኣብሔር ኣምላኽ ንኣልኣዛርካ ከም ዝዛረቦ ነግረካ ኣለኹ። ጎይታ ኢየሱስ ክርስቶስ ንናይ ማርያምን ማርታን ኣልኣዛር ከም ዝተዛረበ፣ ሎሚ እዚ መጺኡ ዘሎ ጎይታ ድማ ንኣልኣዛርካ ክዛረበ እዩ እሞ ብህይወት ክነብር እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ካብቲ ዝገርመኩም ነገር ድማ ኣልኣዛር ኣብ ዝሃለወ ናይ ምብስባስ ኩነታት ይሃሉ፣ ንድምፂ ጎይታ ግን ኣይሰምዕ እዩ። ፍጥረት ንድምፁ ዝሰምዕ። ኣቲ ባሕሪ እንታይ ኮንኪ ኢኺ ሃዲምኪ? ኣንቢብኩም ዶ? ኣቲ ባሕሪ እንታይ ኮንኪ ኢኺ ሃዲምኪ? ድምፁ ምስ መፀ ባሕሪ እኳ ግልል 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 ዝብለሉ ጎይታ ንሱ እዩ ናብዚ ከተማ መፂኡ ዘሎ። ከተማ ቢታንያ ሎሚ ናይ ብስራት ግዜ ኮይኑላ ኣሎ። ትማሊ ናይ ሓዘን ግዜ፣ ትማሊ ናይ ጫውጫው ግዜ። ኣልኣዛር ምናልባሽ ጽቡቕ ሞራል ዝነበሮ፣ ጽቡቕ ምስክርነት ዝነበሮ፣ ጥዑይ ሰብ፣ ጥዑም ሰብ፣ እንተቐረብካዮ፣ እንተተዛረብካዮ ጥዑም፣ ኣዝዩ ምቹእ ዝነበረ ሰብ፣ ምናልባሽ ብዙሓት ፈተውቲ፣ ብዙሓት ፈለጥቲ ዝነበርዎ ኣብ ቢታንያ ሎሚ ናቱ ሞት ሰሚዓ ከተማ ቢታንያ ብዘለዋ ድምፂ ናይ ጫው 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 ድምፂ ተስምዕ ኣላ። ሎሚ ከተማ ቢታንያ ብስራት መጺላ ኣሎ። እዚ ናብኣ ኣትዩ ዘሎ ጎይታ ቁሩብ ማይላት ርሒቑ ዝነበረ፣ ኣብ ግዜኡን ኣብ ሰዓቱን ግና መጺኡ ዘሎ ጎይታ ንከተማ ቢታንያ ግና ሎሚ ብስራት ክኾነላ መጺኡ ኣሎ ብለና። ኢየሱስ መጸ። ኣብ ዝተፈላለየ ግዜን እዋንን እግዚኣብሔር ኣምላኽ ምምጻእ ዝፈልጥ ኣምላኽ እዩ። ክብሪ ንየሱስ ይኹን። እታ ባሕሪ ሰሚዓቶ ዝሃደመት ኣብ በዓል ሙሴን ናይ እግዚኣብሔር ህዝብን እስራኤልን ኮይኑ እግዚኣብሔር ኣምላኽ ምስኦም ኮይኑ ቃሉ ምስ ኣስምዐ እቲ ባሕሪ ነቲ ቃል ክጻወር ኣይክእልን እዩ። እሺ ጥራይ ኢሉ እዩ ክእዘዝ ዘለዎ። ስለዚ ኣብቲ በትሪ ኮይኑ ናይ እግዚኣብሔር ድምፂ ምስ ተዘርግሐ፣ ናይ እግዚኣብሔር ድምፂ ምስ መጸ፣ እቲ ባሕሪ ናይ እግዚኣብሔር ጀነራላት፣ ናይ እግዚኣብሔር ህዝቢ ኢሉ ግልል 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 ክብለሎም ከሎ ክሓልፉ ከለዉ፣ ሩባ ዮርዳኖስ ድማ ድምፁ ሰሚዓ፣ ምስ ከፈልዎ ተኸፊሉ። ሎሚ ድማ ኣብ ከተማ ቢታንያ ብስራት ኣሎ። ድምፂ ክስማዕ መጺኡ ኣሎ። ክብሪ ንየሱስ ይኹን። ስለዚ ኣብ ግዜ ጭንቅና፣ ኣብ ግዜ ኩነታትና፣ ኣብ ግዜ መሪር ንብሎ ነገር፣ ኣብ ግዜ ማራ ንብሎ ነገር ብዙሓት ፈተውቲ ክህልውና ይኽእሉ እዮም። ክነግረኩም፣ የሱስ ጥራይ ዝፈትሖ ስፓት ግን ኣሎ። ፈተውትና ኢዶም ዘርጊሖም ክበጽሕዎ ዘይክእሉ፣ መጸናናዕትና ኢዶም ዘርጊሖም ክበጽሕዎ ዘይክእሉ፣ ሓደ ፍሉይ ስፓት፣ የሱስ ብምምጽኡ ጥራይ ዝምለስ ስፓት ግን ኣሎ። ሓደ ኮርነር ግን ኣሎ፣ የሱስ ባዕሉ መጺኡ ጥራይ ክፍውሶ ዘለዎ። ስለዚ የሱስ ክርስቶስ ናብዚአን መጺኡ። ካልእ ኣብዚ ምዕራፍ እዚ ንሪኦ እንታይ እንድሕር ኢልና፣ ቁጽሪ 23 ከምዚ ኢሉ፣ ማርታ ትንሳኤ ክኸውን እዩ፣ ትንሳኤ ክኸውን እዩ። ትንሳኤ እወ፣ ያ፣ ኣብቲ ዳሕራይ እዋን ትንሳኤ ምዉታት ዝበሃል ግዜ ኣብኡስ እወ ሓወይ ከም ብትንሳኤ ምዉታን ስለ ዝኣምኑ። እወ፣ ኖ። ጎይታ ኢየሱስ ክርስቶስ ከግህዶ ዝደለየ ሓቂ ኣሎ። ሕጂ ማርታ፣ ትንሳኤ ግዜን ሰዓትን ጌርኪ ዘመናት ተጸቢኺ ትረኽብዮ ይመስለኪ ኣሎ። ብርግጽ ሓደ ገጽ ናይ ትንሳኤ ንሱ እዩ፣ ግን ኣነ ትንሳኤ ባዕለይ። ዘተስእ ጥራይ ኣይኮንኩ፣ ኣነ ትንሳኤ ባዕለይ። ካብኡ ሓሊፍ ኣነ እውን ህይወት እየ ባዕለይ። የሱስ ከምዚ ኢልዋ፣ ኣነ ትንሳኤን ህይወትን እየ። ትንሳኤን ህይወትን ግዜን ቦታን ኣይኮነን። ትንሳኤን ህይወትን የሱስ ባዕሉ እዩ። የሱስ ህይወት እዩ። ስለዚ ሞይቱ ዘሎ ሓውኺ ህይወት ክህቦ እየ መፅየ ዘለኹ። ሞይቱ ዘሎ ሓውኺ ትንሳኤ ክህቦ እየ መፅየ ዘለኹ። ኣነ ባዕለይ ህይወት፣ ናተይ ምህላው ህይወት ንሱ እዩ። ሕጂ ክኸውን። ማለት ጎይታ ሓሚሙ ከሎ ምስ ለኣኽናልካ መፂኻ ተዝትኸውን ነርካ፣ ከምዚ ኮይንዎ ዘሎ ኣይምኾነን። ደስ ዘብለኒ ኣሎ። ግናኸ ኢላቶ፣ ግናኸ ሕጂ እውን ኢላቶ፣ ግናኸ ሕጂ እውን ሲ ካብ ኣምላኽ ዝለመንካዮ ዘበለ ከም ዝኾነልካስ ይፈልጥ ኣለኹ። ግናኸ ሕጂ ይኹን እስኪ በሉ። ግናኸ ሕጂ እውን ርኢኹማ ዘለኹም ዝገርም ነገር እዩ። ቁፅሪ 22፣ ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ፣ ግናኸ ሕጂ እውን። ካልእ ነጥቢ ንሪኦ፣ ናይ ሕጂ ኣምላኽ እዩ። ናይ ሕጂ እዩ። ናይ ትማሊ ኣይኮነን። ዛንታ ክርስትና ፍልይ ዘብሎ ነገር እንታይ እንድሕር ኢልኩምኒ፣ ዛንታ ኣይኮነን። ታሪኽ ገለ ባሕሪ ከፊሉ እግዚኣብሔር፣ ከምዚ ተሲኡ፣ ከምዚ ገይሩ፣ ኖ። እሱ ሓደ ፌዝ እዩ፣ ሓደ ገጽ እዩ ንሱ። ግን እግዚኣብሔር ኣምላኽ ናይ ሕጂ ኣምላኽ እዩ። ናይ ሕጂ፣ ናይ ሎማዓንቲ፣ ናይ ሕጂ፣ ናይ ኣብዚ ቦታ እዩ እግዚኣብሔር። ሓደ ግዜ ትዝክርዎ ዲኹም? ኣብ ኤርምያስ ዘሎ ምዕራፍ 23 መስለኒ ከምዚ ኢልዎም፣ ከምዚ ኢልዎም፣ ካንዶ ኣነ ናይ ርሑቕ ኣምላኽ ጥራይ እየ፣ ናይ ቀረባ እውን እየ ኢልዎም። ምዕራፍ 23 ቁፅሪ 23 መስለኒ። ካንዶ ኣነ ናይ ርሑቕ ጥራይ እየ? ካን ናይ ዓሚ፣ ናይ ቅድሚ ዓሚ፣ ናይ 2000፣ ቅድሚ 2000 ዓመት ዝነበረ ኣምላኽ ድየ? ናይ ሕጂ እውን እየ፣ ናይ ቀረባ እውን እየ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ትማልን ሎምን ንሱ እዩ። ትማሊ ሞት እንድሕር ስዒሩ፣ ሎም ድማ ክስዕሮ ይኽእል እዩ። ትማሊ እንድሕር ሕማም ፈዊሱ፣ ሕጂ እውን ይኽእል እዩ። ክብሪ ንየሱስ ይኹን። እግዚኣብሔር ይመስገን፣ ኣብ ዙርያና ስለ ዘሎ ናይ ጥዕና ኣገልግሎት፣ ኣብ ዙርያና ስለ ዘለዉ ኣሕዋት፣ መኸርቲ፣ መዓልቲ፣ መምሃራን ገለመለ፣ ኣብ ዙርያና ስለ ዘሎ ኩሉ ጽቡቕ ፋሲሊቲታት። መለኮታዊ ፈውሲ ድማ ኣሎ። ናይ ላዕሊ ፈውሲ ድማ ኣሎ። ማለት ሙሉእ ትውክልትና ናብኡ ክንገብር ኣይደልን እዩ እግዚኣብሔር። ፈውሲ ኣለዎ እግዚኣብሔር። ናይ ፈውሲ ውህበት ድማ ኣለዎ። ናይ ምሕዋይ ውህበት ድማ ኣለዎ። ምኽንያቱ የሱስ ክርስቶስ ኣይተለወጠን። ሓደ ካብቲ መኽሰብ ናይ ወንጌል እንታይ እዩ? ትጽሊ፣ እግዚኣብሔር ድማ ክፍውሰካ ይኽእል እዩ። ምናልባሽ፣ ዝተፈላለየ መንገዲ ፈውሲ መጽእ ይኽእል ይኸውን። ፈውሲ ግና ናይ እግዚኣብሔር እዩ። ከኒና በሊዕኻ ተፈወስ፣ ዋላ መኻሪ ከይድካ ተፈወስ፣ ፈውሲ፣ እቲ ፈውሲ ዝበሃል ንጥረ ነገር ናይ እግዚኣብሔር ባዕሉ እዩ። ክብሪ ንየሱስ ይኹን። ስለዚ ኢና ቀዲምና ኢድና ናብኡ ክነልዕል ዘለና ማለት እዩ። ስለዚ ካንዶ ናይ ርሑቕ ኣምላኽ እየ፣ ናይ ቀረባ እውን እየ ከም ዝበሎም፣ ሕጂ ድማ ከምኡ ኢኻ ትብሎ ዘላ። ሕጂ እውን ካብ ኣምላኽ ዝለመንካዮ ይኾነልካ እዩ። ንስኻ ናብ ዓለም ክመጽእ ዘለዎ እቲ መሲሕ ምዃንካ ኣሚነ ኣለኹ። ሕጂ እውን ትንሳኤን ህይወትን ምዃንካ ትነግረኒ ኣለኻ። ስለዚ ሕጂ እውን ዝለመንካ ይኸውን። ናይ ሕጂ እዩ እግዚኣብሔር። ሕጂ እውን እግዚኣብሔር ኣምላኽ ጸልማት የብርህ እዩ። ሕጂ እውን እግዚኣብሔር ኣምላኽ ማእሰርቲ ይብንጥስ እዩ። ሕጂ እውን እግዚኣብሔር ኣምላኽ ታሪኽ ይልውጥ እዩ። ሕጂ እውን እግዚኣብሔር ኣምላኽ ንደኸመ የበርትዕ እዩ። ሕጂ እውን እግዚኣብሔር ኣምላኽ ንዝጠፈ ይመልስ እዩ። ሕጂ እውን እግዚኣብሔር ኣምላኽ ንኮንፊውዝ ንዝኾነ ነገር ብርሃን ይገብር እዩ። ሕጂ እውን እግዚኣብሔር ኣምላኽ ብርሃን ይኹን ይብል እዩ። ኢየሱስ ክርስቶስ ጎይታ እዩ። ናይ ሕጂ ጎይታ እዩ። ናይ ሕጂ፣ ናይ ሕጂ። ሓደ ሰብ ነዚ ነጥቢ እዚ እንተ ደኣ ረሲዕዎ፣ ቀሊል እዩ ሃይማኖታዊ ክኸውን። እወ፣ ቀደም በዓል 50 ዝበሃል ነይሩ፣ ኣብኡ ብመንፈስ ቅዱስ ተመሊኦም፣ ሽዑ ብቋንቋ ጭልዩ ነይሮም። እንዲ ሕጂ እኳ ብዙሕ ከምኡ ዶ ኣሎ ኢልካ ኢኻ? እወ፣ እግዚኣብሔር ኣምላኽ ቀደም ከምዚ ገይሩ። ሕጂ ኸ? ኦ፣ እግዚኣብሔር ሩባ ኣምላኽ ማይ መሊኡ ኣሎ ብለና። ዝጸመ እንተሎ ናብቲ ማይ ይምጻእ እሞ ይስተ። ብመንፈስ ቅዱስ ምጥማቕ ድማ ኣሎ ሕጂ እውን። ብመንፈስ ቅዱስ ሓይሊ ምርካብ ድማ ኣሎ። ንምንታይ መንፈስ ቅዱስ ናብ ልዕሊ ሰብ ዝመጽእ መሲልኩም? ሰብኣዊ ዓቕምና ከሸጉመና ስለ ዘይክእል፣ ሰብኣዊ ሓይልና ብቅድስና ከንብረና ስለ ዘይክእል፣ ሰብኣዊ ሓይልና ሰዓርቲ ክገብረና ስለ ዘይክእል፣ ሓይሊ ንቕበል እሞ ንኣምላኽ ክብሪ ዝኸውን ህይወት ክንነብር መታን። ስለዚ ኢና ንመንፈስ ኣምላኽ ሃረር ክንብሎ ንደሊ። ስለዚ ኢና ንመንፈስ ቅዱስ ክንጸባበዮን ክንጸምኦን ዘለና። ክብሪ ንየሱስ ይኹን። ሕጂ እውን ከምኡ ኢኻ ኢላቶ። ሕጂ እውን ትኽእል ኢኻ። እምበር እዛ ምእማን እዚኣ ዘፍረየቶ ነገር ኣሎ፣ ዘምጻቶ ነገር ኣሎ። ጎይታ የሱስ ክርስቶስ ናብቲ ዝቕጽል ስቴፕ ክኸይድ ጌራቶ ኣላ። ክብሪ ንየሱስ ይኹን። ሃራይ። በቃ፣ ሕጂ እውን ከምኡ ከም ዝገብር ኣሜንኪ? እወ፣ ንኺድ። ንኺድ። ኣበይ ኣንቢርኩሞ? ኤክስኪውዝ ሚ፣ እዚ ሬሳ እዚ ኣርባዕተ መዓልቲ ገይሩ ኣሎ። ማርታ፣ እንተ ትኣምኒ ክብሪ ኣምላኽ ክትርኢ ኢኺ ዶ ኣይበልኩኽን እየ? ብዛዕባ እዚ ነገር እዚ ዶ ኣይተዘራረብናን ኢና? ኣነ ባዕለይ ህይወት እየ ዶ ኣይበልኩኽን እየ? ኣነ ባዕለይ ዶ ትንሳኤ ኣይበልኩኽን እየ? ይመሽምሽ ኣይመሽምሽ ንዓይ ለውጢ እንታይ ይገብረለይ? ስለዚ ኣብቲ ምእማን ኣብኡ ጥራይ ጽንዕ እምበር ዝገብሮ ኣነ ፈልጠ እየ። ማርታ፣ እንተ ትኣምኒ ክብሪ ኣምላኽ ክትርኢ ኢኺ። ኣሕዋተይ፣ ሎሚ ኣብ እምነትና ጠጠው እንተ ደኣ ኢልና ናይ እግዚኣብሔር ክብሪ ክመጽእ እዩ። ናይ እግዚኣብሔር ክብሪ እንተ ደኣ መጺኡ ድማ ዝገብሮ ነገር ኣለዎ። እንተ ኣሚንኪ ክብሪ ኣምላኽ ክትርኢ ኢኺ። በቃ እምነት ጥራይ። እወ፣ እምነት እንታይ ክኣምን? ኣነ ህይወት፣ ኣነ ትንሳኤ ምዃነ ይእመን እየ። ኣነ እቲ ኩሉ ዝኽእል ምዃነ ይእመን እየ። ንስኻ ኣብዚ ሊሚትድ ዝኾነ ስጋ ትነብር፣ ንስኻ ከምኡ እያ። ኦ፣ ስጋ ዝመጻኦ ዕላማ ኣለኒ፣ ኣታ ኣነ ግና እቲ ኩሉ ዝኽእል እየ። ብስጋ ዝተገልጸ ኣምላኽ እዩ። ነዚ ዮሃንስ ዝነግረና ክብሪ ናይቲ ሓደ ወዱ ድማ ርኤና ይብለና። ክብሪ ማለት ዝኾነ ስቕ ኢሉ ደበና መጺኡ ዝዓስል፣ ዝኾነ መጺኡ ታሽሙ ይኮነ። ክብሪ የሱስ እዩ። ክብሪ ማለት እንታይ እዩ? ክብሪ የሱስ ባዕሉ እዩ። ህልውንኡ ኣብ መንጎ ህዝቡ ክገልጽ ከሎ ማለት እዩ። ገዛእ ርእሱ ክገልጽ ከሎ ማለት እዩ። ህልውንኡ ክመጽእ ከሎ እሱ ክብሪ ባዕሉ እዩ። ክብሪ ከምዚ ንገሊኦም ዝመስሎም ስቕ ኢሉ ታሽሙ ይኮነን። ብመንፈስ ቅዱስ ተመሊእና ክብሪ ኣምላኽ ተንኪፍና ኢሎም ኣብዚኣ ዘይመስል ነገር ኢኹም ትፈልጡ። ክብሪ እግዚኣብሔር ዝገብሮ ነገር ኣለዎ። ክብሪ እግዚኣብሔር እንተ ደኣ ተንኪፍካ፣ ቀዳማይ ናይ ህይወትካ ኣትሞስፌር እዩ ዝቕይሮ። ሓዘን ይውሓጥ እሞ ብደስታ ኣምላኽ ትምላእ። ክብሪ ክትርኢ ኢኺ ኢልዋ። ክብሪ ክትርኢ ኢኺ ኢልዋ። እቲ ክብሪ እንተ ደኣ መጺኡ፣ ከምቲ መዝሙረኛ፣ መዝሙር ዳዊት ዝተዛረበ ከምዚ ኢሉ፣ ከለይ ፈቲሕካ ደስታ ኣጥቂካኒ። ኣብቲ መጀመርታ ከምዚ ኢሉ፣ ስቕ መታን ከይብል፣ መታን ክዝምረልካ፣ ከለይ ፈቲሕካ እንታይ ጌርካኒ? ደስታ የዕጢቕካኒ። ስለዚ ክብሪ እግዚኣብሔር ክትርኢ ክብል ኣሎ። እንታይ ክኸውን ድሕሪኡ? ክብሪ እግዚኣብሔር እንተ ደኣ ርኤ፣ ካብ ከለይ ተፈቲሐ ደስታ ክዕጠቕ እየ። ክብሪ ንየሱስ ይኹን። ስለዚ እምበኣር ኢልዋ፣ ሕጂ ከምቲ ዝተባሃልናዮ ይኹን እሞ፣ ነቲ እምኒ እንታይ ግበርዎ? እዚ ክብሪ እዚ መታን ክትርኢ፣ ነቲ እምኒ እንታይ ግበሩ ኢልዋ? ኣልዕልዎ። ኣልዕልዎ። ነቲ እምኒ ኣልዕልዎ። ነቲ እምኒ ኣልዕልዎ። ምኽንያቱ ገና ናይ ሰማይ ጣልቃ ምእታው ክኸውን ስለ ዝኾነ፣ ገና ክግለጽ ዘለዎ ነገር ክኸውን ስለ ዝኾነ፣ የሱስ ከምቲ ሓደ ካብቶም ጸሓፍትን ፈሪሳውያንን ጥራይ ዘይኮነስ፣ ብቓልን ብግብርን ካልእ ስለ ዝኾነ፣ እሱ ገዛእ ርእሱ ከርኢ ስለ ዝኾነ፣ ገዛእ ርእሱ ክገልጽ ስለ ዝኾነ፣ ኢዱ ክዝርግሕ ስለ ዝኾነ፣ ሕጂ ናትኩም ግደ እንታይ እዩ? እምኒ ኣልዕልዎ። እምኒ እቲ መቓብር ተዓጽዩ እዩ። ተዓጽዩ ይብለና። ዝተዓጽወ ነገር ክቕበል ኣይክእልን እዩ፣ ክህብ ድማ ኣይክእልን እዩ። ስለዚ ክቕበልን ክህብን መታን ክኽእል መጀመርታ ነዚ ደንጎላ ነዚ እምኒ ኣለሎ። ምናልባሽ ናይ እምኒ፣ ናይ ግኡዛዊ እምኒ ይዛረብ ኣሎ። ግን ጎይታ ኢየሱስ ክርስቶስ ካብኡ ዝመጽእ ነገር መታን ክንቅበል ሎሚ ናይ ማርታን ናይ ማርያም ልቢ ካልእ እምኒ ልበን ዓጺዎ ኣሎ። ኣይከውን እዩ ዝበሃል እምኒ ዓጺዎን ኣሎ። ኦሮማይ ዝበሃል ደንጎላ ዓጺዎ ኣሎ ንልበን። ሎሚ እዚ እምኒ ዝኽፈት ኣሎ። ምኽንያቱ ካብ ጎይታ ክቕበል ኣለዎን ንጎይታ ድማ ምላሽ መታን ክህባ እዚ እምኒ ዝኣልግሶ። ካብቲ ግኡዛዊ እምኒ እቲ ናይ ልቢ እምኒ ይኸብድ። እዚ ሰብ ጥራይ ስለ ዝኣልዮ ክኣልዮ ኣለዎን። ኦ፣ ከም ዝበልካ ይኹን። ይተኣለ። ምስ ተኣለ እግዚኣብሔር ስርሑ ጀሚሩ። ሎሚ ኣሕዋቴ፣ ካብቲ ዝመረረ ኩነታት ዝተልዓለ፣ ካብቲ ንሓልፎ ከቢድ ኩነታት ዝተልዓለ፣ ካብቲ ዝገጠመና ከቢድ ስብራት ልቢ ዝተልዓለ፣ ምናልባሽ ልብና እግዚኣብሔር ሲ ኢዱ ኣሕሊፉ ንልብና መታን ከይዝንኖ ክንዓጽዎ ይከኣል እዩ። ናይ እምኒ መዕጸዊ ጌርና ክንዓጽዎ ይከኣል እዩ። ሎሚ ንልብና ክነርሕዎ ይግባኣና እዩ። ምኽንያቱ እግዚኣብሔር ሓሊፉ ክሰርሕ ይደሊ ኣሎ። ክኣቱ ይደሊ ኣሎ። ናይ ክብሪ ጎይታ ንሱ ክመጽእ ስለ ዝኾነ ደጌታት ክኸፍትዎ ኣለዎም። ኣቱም ደጌታት ክፈቱ፣ ናይ ክብሪ ንጉስ እንታይ ክገብር እዩ? ክመጽእ እዩ። እዚ ናይ ክብሪ ንጉስ ከም መን እዩ? እዚ ናይ ክብሪ ንጉስ እግዚኣብሔር ጎይታ ሰራዊት እዩ። ስለዚ እንታይ ክንገብር ኣለና? ኣቱም ደጌታት ክፈቱ። ኣብ ከመይ ኩነታት ከም ዘለኹም፣ እዞም ኣብዚ ዘለኹም ጥራይ ዘይኮነ ኣብ ገጽ ምድሪ ሙሉእ ዘለኹም ናይ እግዚኣብሔር ህዝቢ ኣብ ከመይ ኩነታት ከም ዘለኹም ኣይፈልጥን እየ። ግን ኦሮማይ ዝበሃል እምኒ ጌርኩም ዓጺኹሞ እንተ ደኣ ኣለኹም፣ ነዚ እምኒ ኣልግስዎ እሞ እግዚኣብሔር ኣምላኽ ጣልቃ ክኣቱ ታሪኽ ድማ ክልውጥ እዩ። ንሱ ናይ ክብሪ ጎይታ ስለ ዝኾነ። ስለዚ ክብሪ እዚ ምስ ተገልጸ እምበኣር ከምዚ ኢሉ፣ ጎይታ ኢየሱስ ክርስቶስ ሕጂ ስርሑ ዝሰርሓሉ ግዜ። ሎሚ ናይ ኣዛር ትንሳኤ ሓደ ካብቶም ኣብቲ ናይ ስጋ ኣገልግሎቱ ዝገበሮም ትንሳኤታት እሱ ፍልይ ዝበለ ትንሳኤ። ምኽንያቱ እዚ ትንሳኤ እዚ ደረጅኡ ኣዝዩ ዝወረደ ዝመሽመሸ ስለ ዝኾነ በቃ ስርሑ ክሰርሕ ግና መጺኡ ኣሎ። ስለዚ ስርሑ ክሰርሕ እዩ። ከምዚ ኢልዎን ናብቲ መቓብር መጺኡ ብዓብይ ድምፂ ይብለና። ብዓብይ ድምፂ ኣልኣዛር ውፃእ! ሎሚ ይብለካ ኣለኹ፣ እግዚኣብሔር ንኣልኣዛርካ ክዛረቦ እዩ። ንኣልኣዛርካ ክዛረቦ እዩ። ዝተቐብረ ኣልኣዛርካ፣ ዝሞተ ኣልኣዛርካ፣ ተስፋ ዝቆረጸ ኣልኣዛርካ፣ ኣይሳኻዕን እየ ዝበሃል ኣልኣዛርካ፣ ኦሮማይ ዝበሃል ኣልኣዛርካ፣ ሎሚ ጎይታ ኢየሱስ ክርስቶስ ብዓብይ ድምፂ ክዛረቦ እዩ። ኣልኣዛር ተስእ፣ ኣልኣዛር ውፃእ፣ ኣልኣዛር ተፈወስ፣ ኣልኣዛር ተንቀሳቐስ፣ ኣልኣዛር ውፃእ ካብ ዘለኻዮ። የሱስ ቀሪቡ ብዓብይ ድምፂ ይብለና። እንታይ እዮም እዞም ጴንጤ ስኢሎም ዓው ዓው ዝብሉ ገለ ገለ ክበሃል ሰሚዕኩም ዶ ትፈልጡ? ዓው ኢሉ፣ እንታይ እዩ ዓው ኢሉ ዝጽሊ? ሓደ ሓደ ግዜ ናይ እግዚኣብሔር ድርኺት ኣብ ውሽጥኩም እንተ ደኣ ኣሎ ኣይትተዓገቱ። ጎይታ ኢየሱስ ክርስቶስ እኳ ጨዲሩ፣ "ኣልኣዛር ተስእ፣ ኣልኣዛር ውፃእ!" ክብሪ ንየሱስ ይኹን። እንታይ ኮኑ ሰላሕ ኢሉ፣ "ኣልኣዛር ውፃእ፣ ኣልኣዛር" ደይበሎ። ጎይታ ኢየሱስ ክርስቶስ ክርስቶሳዊ ስልጣኑ ክጥቀም ከሎ፣ ሞት እምበኣር እንታይ ክገብር ከሎ፣ ክወሓጥ ከሎ ንርኢ። ኣብዚ ሞት ክሰዓር ከሎ ንርኢ፣ ምምሽማሽ ክሰዓር ከሎ ንርኢ። ጎይታ ኢየሱስ ክርስቶስ ሰዓሪ ምዃኑ ክብሪ ምስ ተገልጸ፣ ክግለጽ እዩ ክብሪ ኣምላኽ ዝበለን ምስ ተገልጸ፣ ብኸኣልነቱ ምስ ተገልጸ፣ መጀመርታ ዝኾነ እምበኣር እዚ እዩ። ትንሳኤ ኮይኑ፣ ሞት ተሳዒሩ፣ ሞት ተሳዒሩ፣ ሞት ተሳዒሩ። እዚ ምስ ረኣያ፣ ለካ እቲ ንዕኡ ዘለና እምነትሲ ኣብ ገለ ወሲንናዮ ነርና ኢና። ለካ ሰዓል ጥራይ ኣይኮነን ዝፍውስ። ለካ ዓሶ ጥራይ ኣይኮነን ዝፍውስ። ለካ ዝሓመመ ካልእ ሕማማት ጥራይ ኣይኮነን ዝፍውስ። ገለ ሞት ዝበሃል እውን ይፍውስ እዩ። ዋ፣ እሱ ጥራይ እውን ኣይኮነን። በቃ መሽምሹ ምስቲ ሓመድ፣ ሓመድ ኢኻ እሞ ናብ ሓመድ ክትምለስ ኢኻ። ምስቲ ሓመድ ኬሚካል በቃ ስእሉ ዲኮምፖዚሽን ተገይሩ ሓመድ ዝኾነ እውን ናብ ህይወት ክመልሶ ይክእል እዩ። ለካ እዚ ህይወት እዩ። ትፈልጡ ኢኹም፣ ጎይታ ኢየሱስ ክርስቶስ ገለ ነገር ኣብ ዝገበረሉ እዋን ኣዝዮም እዮም ዝግረሙ። በቃ ከምዚ ክንጸል መጽሓፍ እዩ ንዕኦም። እዋ፣ እዚ ደኣ መን እዩ? ብማይ ማይ ክኸዱ ከለዉ ርኢኹሞም ኣለዉ። ብማይ ማይ ክኸድ ከሎ ጎይታ ኢየሱስ ክርስቶስ ኢሎም፣ እዋ፣ መን ደኣ ኣሉ እዚ? ኣሃ። ጎይታ የሱስ ክርስቶስ ከም ዝግንጸል መጽሓፍ እዩ። ከም ዝግንጸል ትግረም፣ ትግረም፣ እናተገረምካ ፀሓይ ክዓርበካ እዩ። ኢየሱስ ጎይታ እዩ። ስለዚ ከም ውፅኢት ከምዚ ኮይኑ ሽዑ ኣልዓዛር ካብ ህይወት ምስ ወፀ፣ ትፈልጡ ኢኹም፣ ናይ እግዚኣብሔር ተኣምራት ክግበር ከሎ ኪኖ ተኣምራት ናይ እግዚኣብሔር ዕላማ ኣሎ። እግዚኣብሔር ንሾው ኢሉ ዝገብሮ ተኣምራት የብሉን። እግዚኣብሔር ተኣምራት ክገብር ከሎ ንብዙሓት ናብ ህይወት ክእቱ ኢሉ እዩ። ንብዙሓት መን ምዃኑ ገዛ ርእሱ ክገልጸሎም ኢሉ እዩ። ናይ ድንጋጹ ናይ ፍቕሩ ውፅኢት እዩ። ስለዚ ኣልዓዛር ካብ ሞት ምስ ተስአ እምበኣር ይብለና፣ ትሕት ኢልና እንተ ደኣ ኣንቢብና፣ ብዙሓት ድማ ናብ እምነት መፁ ይብለና። ብዙሓት ናብ እምነት መፂኦም፣ ብዙሓት ከጸናንዑ ዝመፁ፣ ብዙሓት በቲ ነገር ጉህዮም ዝመፁ፣ ምስአን ጉህዮም፣ ምስአን ድማ ክሕጎሱ ከለዉ፣ ኣሃ፣ ንስኻ ህይወት ንሕ ኮንካ፣ ንስኻ ትንሳኤ እንተ ደኣ ኮንካ፣ እንተድልየና ኢኻ ኢሎም ድማ ብዙሓት ናብኡ ክመፁ ከለዉ ንርኢ። ክብሪ ንየሱስ ይኹን። ኣብ መጠረሽታ ጎይታ ኢየሱስ ክርስቶስ፣ እዚ ናይ ክብሪ ጎይታ፣ ሎሚ እውን ዘመን ከይለወጦ፣ ሎሚ እውን ኩነታት ከይለወጦ፣ ይሞት ይሕመም ብዘይገድስ፣ ትማልን ሎምን ንዘለኣለም ንሱ እዩ። ኣብ ህይወትና ዘሎ ነገር፣ ኣብ ህይወትና ዝኸብድ ነገር፣ ብዛዕባ ቤትና ይኹን፣ ብዛዕባ ከተማና ይኹን፣ ብዛዕባ ሃገርና ይኹን፣ ብዛዕባ ምድርና ይኹን፣ ብዛዕባ ዝተፈላለየ ኣርእስቲ ይኹን፣ ሓሚሙን ዝሞተን ኣልዓዛር፣ ሎሚ እግዚኣብሔር ድምፁ ክልእኽ እዩ። ኣልዓዛር ብህይወት ክነብር እዩ። ኢየሱስ ክርስቶስ ንዘለኣለም ጎይታ እዩ። በዚ ነገር እዚ ሓፃር ደቃይቕ ክጽሊ እግዚኣብሔር ይመስገን። ኩላትና ንጸሊ። ሃሌሉያ። ናይ ክብሪ ጎይታ ነመስግነካ ኣለና። ከማኻ ስለ ዘየሎ፣ ዘመናት ስለ ዘይልውጠካ፣ ኩነታት ስለ ዘይልውጠካ፣ ርሕቀት ድማ ስለ ዘይርሕቀካ የመስግነካ ኣለኹ። እግዚኣብሔር ኣምላኽ ሆይ፣ ልቢ ሰብ ንስኻ ትፈልጥ ኢኻ፣ ኩነታት ናይ ሰብ ትፈልጥ ኢኻ፣ ኣብ ዘለዎ ኩነታት ንስኻ ትፈልጥ ኢኻ እሞ ሎሚ ጣልቃ ክትኣቱ ደጊመ ይጸሊ ኣለኹ። ብኢየሱስ ክርስቶስ ስም እግዚኣብሔር ኣምላኽ ኣብ ናይ ሓዘን ዓዘቕቲ ዝኣተወ ሰብ፣ እግዚኣብሔር ኣምላኽ ኣብ ናይ ጸልማት ማእሰርቲ ዝኣተወ ሰብ፣ ሎሚ ኣብ ተስፋ ምቑራጽን ኦሮማይነትን ዝኣተወ ሰብ እግዚኣብሔር ኣቦ ብኢየሱስ ክርስቶስ ስም ብናይ ምድሓን ሓይልኻ እግዚኣብሔር ክትረኽቦ ይጸሊ ኣለኹ። ሎሚ ንኣልዓዛር ብሓይሊ ጨዲርካ ከም ዘውፃኻዮ ሎሚ ብኢየሱስ ክርስቶስ ስም ድምፅኻ ድማ ናብ ሰብ ዘበለ ክበጽሕ ይጸሊ ኣለኹ። ምጽንናዕ ክኸውን ይጸሊ ኣለኹ። ዝደኸመ ክብርትዕ ይጸሊ ኣለኹ። ዝጠፍአ ክምለስ ይጸሊ ኣለኹ። ዝወደቐ ክትስእ ይጸሊ ኣለኹ። ዝተበላሸወ ክዕረ ይጸሊ ኣለኹ። እግዚኣብሔር ኣምላኽ ሆይ ብኢየሱስ ክርስቶስ ስም ረድኤትካ ክዓዘዝ ይጸሊ ኣለኹ። ስምካ ዝፍውስ ሓይሊ ኣለዎ። ስምካ ዘናግፍ ሓይሊ ኣለዎ። ስምካ ሓያል እሞ ሎሚ ብኢየሱስ ክርስቶስ ስም ኣርዑት ዘበለ እግዚኣብሔር ኣምላኽ ይሰበር። ኣልዓዛር ብኢየሱስ ክርስቶስ ስም ብህይወት ይንበር። ሎሚ ብኢየሱስ ክርስቶስ ስም ናይ ትንሣኤ ሓይሊ፣ ናይ ህይወት ሓይሊ፣ ናይ መንፈስካ ሓይሊ፣ ናይ ቅባትካ ሓይሊ ኣርዑት ዘበለ ክሰብር ይጸሊ ኣለኹ። ማእሰርቲ ዘበለ ክሰብር ይጸሊ ኣለኹ። ብኢየሱስ ክርስቶስ ስም ሓድሽ ነገር ክኸውን ይጸሊ ኣለኹ። ኢድካ እግዚኣብሔር ኣምላኽ ትዘርጋሕ ይብል ኣለኹ። ብኢየሱስ ስም ናይ መንፈስካ ሓይሊ እግዚኣብሔር ኣምላኽ ሆይ ኩሉ ዕርድታት ጸልማት ከፍርሶ ይጸሊ ኣለኹ። ኣቦ ኩሉ ንኽብርኻ ይኹን። ብኢየሱስ ክርስቶስ ስም ይጸሊ ኣለኹ። ኣሜን። ኢየሱስ ክርስቶስ ጎይታ እግዚኣብሔር ይባርኽኩም።